ኣብ ህይወተይ ጌጋ ውሳኔ ንኽውስን ዘገደደኒ ሓደ ነገር እዩ ነይሩ። ንሱ ኣብ ህይወተይ ኣዝዩ ከቢድን ክትሓስቦን ክትዝክሮን እንከለኻ ኣዝዩ ኣቐንዛዊ እዩ። በሉ መጀመርታ ድሕረ ባይታይ ከፍልጠኩም። ኣብ ኤርትራ ክሳብ ሓምሻይ ክፍሊ ተማሂረ። ካብኡ ንንየው ኣቦይን ኣደይን ሒዞምኒ ንኣሜሪካ እዮም ዝተሰደዱ። እቶም ሕጂ የሕዋተይ ኢለ ዝጽውዖም ዘለኹ ኸኣ ኣብዚ ዓዲ እዮም ተወሊዶም። ኣነ ብናይ 5 ዓመት ፍልልይ እየ ዝዓብዮም። ማማን ባባን በቲ ሳልሳይ ዓለም ጌርና ናብዚ ዓዲ ዝመጸናሉ መንገዲ ንዓይ ስንባደ የሕዲሩለይ ከይከውን ብኽንደይ ቀብጠርጠር እዮም የዕብዮምኒ። ኣየ ዝቀብጠርጠር! እንታይ እሞ ክንገብሮ ኢና? ኣብቲ ሽዑ ሰዓት ከምዚኣ ገይሮም የሐንቂቖም ከይረስሕ ክሓዝሉኒ፣ ከይወድቕ ከኣ ክሓቕፉኒ ከለዉ፣ ኣነ ግን ኣይተረዳእክዎን። ኩሉ ዝደለኽዎ ክኾነለይ ከም ዝኽእል ተኣማሚነ እየ ዝዛረቦም። ኩሉ፣ በቃ ኩሉ። ሞባይል እንተኾይኑ ሞባይል ይብሎም፣ ድብላዕ እንተኾይኑ ድብላዕ ይብሎም። በቃ እንታይ እሞ ዘይሓቶም ዝነበርኩ። ካብቶም ኣዝዮም ሕንቁቓት ዝሓንቀቕኩ ሰብ እየ። እንሆ ኸዓ ሕጂ ኣብ ከቢድ ህልም ዝበለ ወልፊ ኣትየ ዝሳቐ ዘለኹ። ዕድመይ ብጎዶ ዋላ እኳ ክዛረብ ተዘይደለኹ፣ ግን ኣብቲ ማእከላይ ዕድመ እየ ዝርከብ። ኤለመንተሪ ክላሰይ ኣብ ኣሜሪካ ምስ ወዳእኩ ናብ ጁኒየር እየ ሓሊፈ። ኣብ ጁኒየር ኸኣ እዚ ሕጂ ዘለኒ ስምዒታት ክስምዓንን ክመጸንን ዝጀመረ። ኣብ ኣሜሪካ ከምቲ ትፈልጥዎ ከም ኣብ ዓድኻ ትመሃረሉ ትምህርቲ ኣካይዳን ከምኡ ኣይኮነን። ኣወዳቶምን ኣዋልዶምን ከምቲ ኣነ በጺሐ ዘለኹ ደረጃ ትምህርቲ ከምኡ ይመስሉን እዮም። ኣዝዮም ዓበይቲ፣ ገጀፍቲ፣ እተን ኣዋልድ ተኾና ኸኣ ኣዝየን መጸጽትን ክቐርባኻ ድማ ዘይደልያን፣ ኣፍሪቃዊ ብምዃነይ ከኣ ኣዝየን ዝንዕቃንን ሰባት ኮይነን እየን ረኺበየን። ካብኡ ናብኡ እቶም ኣወዳት ይሕሹ። ኤርትራውያን ኣዋልድ ወይ ኣወዳት ክትረክብ ኣዝዩ ኣሸጋሪ እዩ። ምኽንያቱ ኣኣብ ከተምኡ ነናቱ ቤት ትምህርቲ ስለ ዘሎ። ኣነ እውን ኣብቲ ዝመሃረሉ ዝነበርኩ ቤት ትምህርቲ ኤርትራውያን ብብዝሒ ዝመሃሩሉ ቤት ትምህርቲ ከም ዘይኮነ እየ ተዓዚበ። እንተረኸብካ 10 ወይ ሓሙሽተ እዮም። ኣብ መንጎ ካልኣይ ደረጃ ትምህርቲ ናይ ጁኒየር ትምህርተይ ከይወዳእኩ ከለኹ ሓንቲ ኤርትራዊት መሲላ ዝተራእየትኒ ከይደ ክላለያ ከም ዘለኒ እየ ሓሲበ። ምሕሳበይ ዋላ እኳ ጌጋ እንተዘይነበሮ ግን ክውስነሉ ኣይምነበረንን። ምኽንያቱ ዕድመይ ኣይፍቅዶን እዩ። ካልኣይ ከኣ ኣቦይን ኣደይን ከ እንታይ ክብሉኒ እዮም? ናተይ ስራሕ ከማን ዘይሓዝኩ ጌና ንእሽተይ እየ ዘለኹ። ስምዒተይ ምቁጽጻር ስለ ዝኣበየኒ ቀልጢፈ እየ ክሓታ ዝኸድኩ። ብትግርኛ ተተዛረብኩዋ ብእንግሊሽ ትምልሰለይ። ዋእ፣ ኤርትራዊት ዶ ኣይኮነትን እያ? መን ክብል ሽም ኢለ እውን ብትግርኛ እንተሓተትኩዋ ብትግርኛ ክትምልሰለይ ኣይከኣለትን። እንታይ ኢኻ ትብል ዘለኻ? እንዳበለት ብእንግሊሽ እዝና ርእሳ እንዳናነት ክትሰምዓኒ ትፍትን ነበረት። መወዳእትኡ ግን ብእንግሊሽ ገይረ ተዛረብኩዋ። ኣነ ኤርትራዊ እየ፣ ንስኺ ኸ ኤርትራዊት ዲኺ? ኢለ ምስ ሓተትኩዋ፣ እንታይ ትብል ኣለኻ? ኣነ ኣሜሪካዊት እየ፣ ኤርትራዊት ኣይኮንኩን። ኣበይ ዘሎ እዚ? ብዘስምዕ ዘረባ ተዛረበትኒ። ሓሪቓ ኸኣ ክትከይድ ተበገሰት። ኢዳ ሒዘ ግን፣ ኣይትሓዝለይ፣ ኣነ ኤርትራዊት መሲልክኒ እየ ክሓተኪ ፈቲነ። ኣብዚ ቤት ትምህርቲ ኤርትራውያን ስለ ዝደለኹ እየ ሓይተኪ። ማዕዶ ኮይና ጥምተኪ ከለኹ ኸኣ ኤርትራዊት ኮይንኪ ተሰሚዕክኒ፣ ምኽንያቱ ሓውሲ ከደረይቲ ስለ ዝኾንኪ ኢለ ምስ ተዛረብኩዋ፣ መሊሳ ነቲ ናተይ ዘረባ ቁንጭል እንዳበለት፣ እንታይ ኢኻ ትብል ዘለኻ? ኣነ ጸላም እየ ክትብለኒ ኣለኻ? ኣነ ካብቶም ናይ ጸዓዱ ኣሜሪካውያን ዝተወለድኩ እየ። ዋላ እኳ 1000 ግዜ ቆርበተይ ከም ዝተኾነ፣ ግን እቶም ኦሪጂናል ኣሜሪካውያን እየ ኣነ በለትኒ። ዓው ዓው ኢላ ሰባት ከይትእክበለይ ስለ ዝፈራሕኩ፣ ቀልጢፈ ሶሪ፣ ሶሪ ኢለ ሓዲገያ ከድኩ። እዎ፣ እንታይ ዓይነት ድቦላ ደኣ ባዚ ኢለ ምስ ውሽጠይ ክዘራረብ ጀመርኩ። ኣብ ማእከል እቶም ተምሃሮ ከምዚ ኢላ ብምዝራባ ንዓይ የሕሪቕኒ ዋላ እኳ እንተኾነ፣ ግን እንታይ እሞ ክገብር? ኣብ ውሽጠይ ሓቒፈዮ ክኸይድ ኣለኒ። ናይ ካልኣይ ደረጃ ጁኒየር ትምህርተይ ወዲኤ ኸኣ ናብ ሃይስኩል ክሳዕ ዝኣቱ እዛ ጓል እዚኣ ፈጺመ ኣይረኣኹዋን። ኣበያ ከይዳ ትኸውን ደኣ? እንታይ ኮይና? ኢለ ውሽጠይ ክቐስን ኣይከኣለን። ሃይስኩል ኣትየ ክሳዕ እቲ ንዩኒቨርሲቲ ዝኣትወሉ እዋናት ኣይመጸትን። እዋእ፣ እዛ ጓል እንታይ እያ ኮይና? ንስድራኣ ከይሓተላ፣ ስድራኣ ካብኣ ዝገዱ ከይኮኑ ኢለ ብምፍራሕ ደኣ እምበር ገዛውታስ ይፈልጦ እየ። ምኽንያቱ ኣብቲ እዋን ንዓይ ከምዚ ኢላ ክትምልሰለይ ከላ ተሓታቲትና ኣበይ ቦታ ምዃኑ ነጊራትኒ ስለ ዝነበረት። ድሕሪ እዛ ጓል ንዓይ ፍጹም ሰላም ክህባ ንዘይክእላ ኣዋልድ እየን ኣብ ዙርያይ ኮይነን ክዛረባን ክሓምያንን ዝሰምዐን ዝነበርኩ። ቀሪበ ዋላ እኳ ሰላም ተበልክወን፣ ንሳተን ግን ካባይ ንኸርሕቓ ዝገብርኦ ብዙሕ ዓይነት ሲስተማት ክዕዘብ፣ ኣብ ኣዒንተይ ብዙሕ ዓይነት ፊልምታት ክሰርሓ እየን ጀሚረን። ዘይዓድኻስ ኣይዓድኻን እዩ ክበሃል ሓቂ እዩ። ከምዚ እንዳበልኩ ናይ ሃይ ስኩል ግዜ ወዲኤ ንዩኒቨርሲቲ ዝኣትወሉ ግዜ ኣኺሉ። ጽቡቕ ነጥቢ የምጽእ ስለ ዝነበርኩ ኸኣ ካብቲ ናትና ዝነበርናዮ ስቴት ናብ ካልእ ስቴት ከይደ ክመሃር ከም ዝኽእል እዮም እቶም መምሃራን ዝሓበሩኒ። ነቦይን ነደይን ከኣ ነገርክዎም። ወለደይ ድማ ካብኣቶም ይፈላለ ከም ዘለኹ ዋላ እኳ ቂር እንተበሎም፣ ዝሓሸ ዕድል ዝፈጥረልካ እንተኾይኑ ሕራይ እሺ ኺድ ኢሎም ኩሉ ባልጃታተይን ዘለኒ ኩሉ ኣቑሑትን ጠራኒፎም ኣፋነዉኒ። ንስድራይን የሕዋተይን ቻው ኢለ ኸኣ ናብቲ ንንውሕ ዝበለ ዓመታት ተማሂረ ክምለሰሉ ዘለኒ ቦታ ከድኩ። ቀዳማይ ዓመት ከምቲ ኩሉ ፍሬሽ ተምሃሪ ኣነ ብጣዕሚ እዩ ከቢድኒ እቲ ትምህርቲ። ኣብ መበል ካልኣይ ዓመት ግን እቲ ትምህርቲ፣ እቲ ከባብን እንዳተለማመደኒ፣ ምስቶም ሰባት ከኣ እንዳተለማመድኩ ኣብ ዝመጻኹሉ እዋን ምስ ብዙሓት ሰባት ዝምድና ክፈጥር ጀመርኩ። እዚ ንሕና ከም መልክዕ ፊሊም ኣብ ኤርትራ ወይ ኣብ ስደት ምስ ወጻና እንርእዮ ፊሊም፣ ማለት ከም መልክዕ ፓርቲ ተባሂሉ ወይ ከኣ ከም መዘናግዒ ተባሂሉ ዝስራሕ ለይታዊ ትልሂት ኣዝዩ ሓደገኛ ምዃኑ ሕጂ እየ ዝርድኦ ዘለኹ። ምኽንያቱ ኣብ ፊሊም እሞ ርሒቕና ስለ ንሪኦ ኣይርድኣናን እዩ። የዕሩኽተይ ከኣ ኩሎም ጸዓዱ ብምንባሮም ንዓይ ናብ ካልእ መንገዲ ንኽኸይድ ቀሊል እዩ ነይሩ። ምኽንያቱ ዘይፈልጦ ባህልን ዘይረኣኽዎ ሕብረተሰብ ክርኢ ክጅምር ከለኹ ንህይወተይን ካልኣይ ከኣ ነቲ ናተይ መጻኢ ወለዶ የጸልምቶ ከም ዘለኹ ኣይተረድኣንን። ኣብቲ ዩኒቨርሲቲ መበል ካልኣይ ዓመት ተምሃሪ ምስ ኮንኩ ሓንቲ ጓል ክትቀራረበንን እዚኣ እባ ኣይተረድኣትንን እዚኣ እባ ረድኣኒ እንዳበለት ምሳይ ግዜ ክተሕልፍ ከም ትደሊ ነገረትኒ። እዛ ጓል እዚኣ ጻዕዳ ኣይኮነትን፣ ጸላም እያ፣ ግን ኣሜሪካዊት እያ። ስለምንታይ ምሳይ ከም ዝመረጸት ክነግራ ከለኹ ኸኣ ብስነ ምግባርካን እቲ ኣዘራርባኻን ስነ ስርዓትካን መሲጡኒ እየ ምሳኻ ዘለኹ ኢላ እያ ትዛረበኒ ዝነበረት። ካብቲ ሽዑ ሰዓት ኣትሒዘ ኸኣ ምስኣ ክለግብን እቲ ንሳ እትደልዮ ነገር ክገብረላን ዝጀመርኩ። መጀመርታ እኮ ብትምህርትን ብምርድዳእን ስለ ዝቐረብና ኣነ ናብ ካልእ ስምዒት ክጓዓዝ ኣይከኣልኩን። ናብ ራብዓይ ዓመት ምስ በጻሕኩ ግን ገለ ስምዒታት ክስምዓኒ ጀመረ። ምኽንያቱ ምሳይ ክሳብቲ እዋን እቲ ስለ ዝነበረት ብሓንሳብ ንኸይድ፣ ብሓንሳብ ከኣ ሻሂ ንሰቲ፣ ብሓንሳብ ከኣ ንበልዕ ስለ ዝነበርና። ከምተን ካልኦት ኣዋልድ እዚኣኸ መጽያ ድያ ጡፍ ክትብለኒ ኢለ ክሳዕ ዝጽበያ እየ ኮይነ። ግን ንሳ ከምኡ ዓይነት ባህርን ከምኡ ዓይነት ኣመለኻኽታን የብላን። ከምዚ ኢልና ንኸባቢ 4 ዓመት ድሕሪ ምጽናሕና፣ እዛ ከም ወላ ሓንቲ ፍልጠት ዘይነበራ ኮይና ዝቐረበትኒ፣ ኣብዚ ሕጂ ሰዓት ግን ስምዒታውያን ዝኾኑ ቃላት እናተዛረበት፣ ኣነ የፍቅረካ እየ፣ ልዕሊ መጠን ተዓዚበካን ልዕሊ መጠን ርእየካ እየ፣ ስለዚ ጉዕዞይ ምሳኻ ክውድኦን ምሳኻ ከኣ ክጅምሮን እየ ዝደሊ። ሕጂ ትምህርቲ ዝበሃል ኩሉ ወዲእና ኢና። ኣነ ክላለየካ ደልየ ደኣ እምበር ፍልጠት ከም ዘይብለይን ዝኾነ ነገር በርቲዕኒ ኸኣ ከተረድኣኒ ዝመጽእ ሰብ ኣይኮንኩን ነይረ። ንዓኻ ክብል ግን እዚ ኩሉ ነገር ገይረዮ። ከምዚ ብምባለይ ትሓርቕ እንተኾይንካ ይቕሬታ። ኣነ ኣፍቂረ ደኣ እምበር ስለ ዝጸልኣካ ኣይኮንኩን እዚ ነገር ገይረዮ። ሕጂ ሓንቲ ሕቶይ ጥራይ ተቐበለኒ። የፍቅረካ እየ። ናይ ፍቕሪ ሕቶይ ብግቡእ ክትምልሰለይን ሓሲብካን ኣሰላሲልካን ከኣ ምሳይ ክትጓዓዝ ይደሊ ኣለኹ ኢላ የእዳወይ ጨበጠትኒ። የእዳዋ ኣዝየን ፈኮስቲ፣ ምጭዋት፣ ምስ ተንከፋኒ ልክዕ ኣብ ናይ ደስታ ስምዒት እየ ኣትየ። ደስ ኢሉኒ ኸኣ፣ ኣነ እውን እኮ ካባኻ ክፍለ ኣይደልን እየ፣ ግን ብዙሕ ሕቶታት ኣለኒ። ስለዚ ንዕኡ ቅድም ክምልሶ ቁሩብተይ ግዜ ክትህብኒ ኣለኪ ኢለ ተዛረብክዋ። ቁሩብተይ ግዜ ኣይትበለኒ፣ ኣነ ንዓኻ እየ ዝጽበ ዘለኹ ደኣ እምበር ብዙሓት ሰባት ክሓቱንን ብዙሓት ሰባት ከኣ ናብ ካልእ ነገር ከእትዉኒ ብዙሕ እዮም ዝፍትኑ ዘለዉ። ስለዚ ኣነ ኸኣ ተኣማሚነ ዓርኪ ኣለኒ ንኽብልሲ ሓንቲ ደኣ ሕጂ መልሰለይ በለትኒ። ንሳ ኣሰላሲላትሉን ሓሲባትሉን እያ ንዓይ ከም ተፍቅረኒ ትነግረን ዘላ። ኣነ ግን ኣይፈለጥኩን። ክሳብ ሕጂ እውን ምሳይ ቀሪበን ነዊሕ እዋን ዝጸንሓ ኣዋልድ ስለ ዘየለዋ ልበይ ከይትንከፍ ብምባል ንእሽተይ ግዜስ ክትብኒ እባ ኣለኪ ኢለ ተዛረብክዋ። ብዕረፍቲ ኸኣ ድሕሪ 3 ወርሒ ናብ ገዛ ተመለስኩ። ንወለደይ ከኣ ኮፍ ኣቢለ ክሓቶም፣ ካብቲ ንሶም ዝምልስዎ ኸኣ ኣነ ሓሳብ ክወስድ ኢለ ኮፍ ኣበልክዎም። ሓንቲ ጓል የፍቅረኪ እየ ኢላትኒ። መጀመርታ ሊላና እኮ ኣይተረድኣንን፣ ስለዚ ከተረድኣኒ ብምባል እያ ናባይ መጽያ። ኣነ ድማ ነቲ ንሳ ዝሓተተትኒ ሕቶ ክምልሰላ ኮፍ ኣቢለ ከረድኣን ጀመርኩ። ከምዚ እንዳበለት ንንውሕ ዝበለ ዓመት እያ ምሳይ ነይራ ኢለ ንስድራይ ክነግሮም ከለኹ፣ ኣቦይ መን እያ እታ ጓል ዝወደይ? ጓል መን እያ? ኣበይ ከ ገዛውታ? ኩሉ ነገር እስከ ንገረና በለኒ። ኣነ ኸኣ ኩሉ እሳ ትገብሮን መን ምዃናን ክነግሮ ጀመርኩ። ገዛውታ ኸኣ ካብታ ንሕና ንነብረላ ዘለና ስቴት ናይ 2 ሰዓት 3 ሰዓት ራሕቂ ዘለዋ እዩ ኢለ ገለጽኩሉ። ኣቦይ በዚ ምግላጸይ ኣዝዩ ተሓጒሱ። ግን እዚ ወደይ ሓንቲ ነገር ክነግረካ፣ ካብ ሃገርና፣ ካብ ዓሌትና፣ ካብ ሕብረተሰብና ኣይትሕሸካን ኢሉ ተዛረበኒ። ሓሳባተይ ከይወዳእኩ ስለ ዘንበቦ በዚ ተሓጒሰ እየ። ካልኣይ ከኣ ሓፊረ። ስምዒታተይ ብውሽጠይ ሓቢአ ኸኣ፣ ባባ እዛ ጓል እዚኣ ንዓይ ተፍቅረኒ እያ። ኣነ እውን ኣይጸላእክዋን። መሳቱ ዕድመ ዋላ እኳ እንተኾንና ኣይጸላእክዋን። ስለዚ ፍቓድኩም ክፈልጥ ኢለ ዝሓተኩም ዘለኹ። ኩሉ ኸኣ ንስኻትኩም ተረድኡኒ ስለ ዝነበርኩም ከተረድኡኒ እየ ደልየ ኢለ ነቦይን ነደይን ብትሕትና ሓተትክዎም። ብናይ ክልቲኦም ስምምዕ ካብ ናይ ሕብረተሰብና ካብ ዓሌትና ኣይትገብር ዝወደይ። እዚ እኮ ንዓሌትና ተጥፍኦ ኣለኻ ማለት እዩ። ስለዚ ካብ ዓሌትና ኣይትሕሸካን ካብ ሕብረተሰብና ኣይትሕሸካን ኢሎም ናተይ ምርጫ ከይጎድኡ ናቶም ሓሳብ ክህቡኒ ጀመሩ። በቲ ዝህቡኒ ዝነበሩ ኣዝየ ዋላ እኳ እንተተሓጎስኩ፣ ግን ሓደ ነገር ኣብ ህይወተይ ክትንክፈኒ ጀመረ። ንሳ ብዘይ ብኣይ ሰብ ክትከውን ከም ዘይትኽእል። ከምዚ ኢለ እንዳሓሰብኩ ከለኹ፣ ኣቦይ ጥምት ኣቢሉ፣ እዚ ወደይ፣ ፍቓድካ ክትገብር እኮ በዓል ምሉእ መሰል ኢኻ። ስለዚ ፍቓድካ ግበር። ኣነ ኣብ ናትካ ፍቓድ ኣይኣቱን እየ፣ ግን ከረድኣካ ክፍትን እየ ክሳዕ እታ መወዳእታ እዋን ኢሉ ተላበወኒ። ንሓሳባተይ ከምዚ ናተይ ስምዒት፣ ከምዚ ናተይ ኣረዳድኣ ገይሮም ስለ ዘይተረድእዎ፣ ዋላ እኳ እንተሓዘንኩ፣ ግን ናተይ ሓሳብ ብዘይ ምንጻጎም ከኣ ኣነ በዚ ነገር ዋላ ሓንቲ ክብል ኣይከኣልኩን። ድሕሪ ናይ ነዊሕ ግዜ ዕረፍቲ ከኣ ኣነ ናብታ ሓንቲ ዓመት ጥራይ ተሪፋትኒ ዘላ ናይ ዩኒቨርሲቲ ቦታ ከድኩ። ናብኡ ምስ ከድኩ እዛ ኣፍቃሪተይ መልሲ ክህባ ዋላ እኳ እንተደለኹ፣ መልሲ ንኽትወሃብ ግን ድልውቲ ከም ዘይኮነት ነገረትኒ። ኣነ እንታይ ኮይንኪ ደኣ? መልሲ ንኽነግረኪ ምሽ ክሓስበሉ ኢለኪ ነይረ ኢለ ተዛረብክዋ። ንሳ ግን ብጣዕሚ ደንጒኻኒ። ከምዚ ኣነ ዝበልኩኻ ንስኻ ኸኣ ኣብ ሓደ ግዜ ክትምልሰለይ እየ ተጸብየካ ነይረ። ከም ዘይተፍቅረኒ ግን ሕጂ እየ ፈሊጠ። ኣነ እየ ሱቕ ኢለ ግዜ በሊዐ ኢላ ተዛረበትኒ። እንታይ ማለታ እዩ? እንታይ እያ ትብለኒ ደላ? እዚ ኩሉ ንስድራይ ነጊረ፣ እዚ ኩሉ ኣብ ሓሳባተይ ኣዋሂለላሲ እንታይ ኮይና ደኣ ሕጂ ጠሊማትኒ? ርእሰይ ክሳዕ ዝጸልእ ኮንኩ። ስለምንታይ ግን ጸሊእክኒ? በልክዋ። ካብ ዝገርመካ ኣነ ክነግረካ ስነ ምግባርካን ስነ ስርዓትካን ደኣ እየ ፈትየዮ እምበር መልክዕ ደኣ እንታይ መልክዕ ኣለካ ድዩ? ኢላ ጸሪፋትኒ ከደት። ኣብ ሕልመይ ኣብ ኣዒንተይ ትመላለሰኒ ዝነበረት ሕጂ እንታይ ኮይና እያ ንድሕሪት ትብል ደላ? እንታይ ኮይና እያ ኣየፍቅረካን እየ ትብል ደላ? እሞ ኸኣ ካልእ ቃላት ትውስኽ ዘላ ስለምንታይ እያ? ኢለ ክሓስብን ከስቆርቁርን ጀመርኩ። ምስ ካልኦት ኣወዳት ክትሰዓዓምን ምስ ካልኦት ኣወዳት ተመሓዝያ ክትከይድ ክሪኣ ከለኹ ነብሰይ ክሳዕ ዝጸልእ እየ ዝኸውን። እዝን ወድን ከምዝን ከኣ ንዓይ ጭንቀት ክፈጥረለይ ጀመረ። ኣዋልድ ስለምንታይ እየን ናባይ ቀሪበን ቀልጢፈን ዝነፍራ? ስለምንታይ እየን? መልክዐይ ጽቡቕ ኣይኮንኩን ድየ? ዕድመይከ እኹል ኣይኮነን ድዩ? ከምቲ ንሳተን ክመርጽኦ ዝኽእላ ኣወዳት ልዕለዮም ዶ ኣይኮንኩን? ስለምንታይ እየን ከምኡ ዝገብራኒ? ኢለ ናይ ብሕታውነት ስምዒት ክስምዓኒ ጀመረ። ምስቶም ኣዕሩኽተይ ከኣ ፓርቲ ወዲ ፓርቲ እንዳኸድኩ የእምሮይ ከበላሽዎን ናብ ካልእ ሓሳብ ክወስዶን ጀመርኩ። ሓንቲ ዓመት ተሪፋትኒ ዝነበረ ትምህርቲ ብኽንደይ ጋዕገልጠም ሓለፍክዋ። ምስ ሓለፍክዋ እውን ንገዛ ክምለስ ኣይደለኹን። የእምሮይ ቀልጢፉ እዩ ተባላሽዩ። እዛ ጓል እዚኣ እተን ካልኦት ኣዋልድ እንታይ ኮይነን እየን ምሳይ ክኸዳ ዘይፈትዋ? ኢለ መረሳስዒ ክኸውን ካብቲ ንሶም ዝህቡኒ መስተታት እንዳሰተኹ ንርእሰይ ከዘናግዖን ኣጆኺ ርእሰይ፣ ኣጆኺ ነፍሰይ፣ ተሓጎሲ እንዳበልኩ፣ ካብ ሕጂ ኣዋልድ ንዓኺ ኣይኮናን እየን፣ ካልኦት ንፈትን ኢለ ንርእሰይ ከበራብሮ፣ ኣጆኻ ተስእ፣ ኣጆኻ ተስእ፣ ሕጂ እውን ግዜ ኣሎ፣ ኣዋልድ የለዋን ማለት ህይወት ኣብቂዑ ማለት ኣይኮነን ኢለ ዓው ኢለ ክዛረብ ከለኹ ዝሰምዑኒ የዕሩኽተይ፣ እንታይ ድዩ ኣጋጢሙካ? የዕልለና እንዶ፣ ንሕና ዝሓለፍናዮ ወይ ከኣ ንስኻ ደጋጠመካ ነገር ንዓና ምኽሪ ክኾን ይኽእል እዩ፣ የዕልለና ኢሎም ደፋፍኡኒ። ምስቲ ሰትየዮ ዝነበርኩ መስተ ኣዘራርባይ ጎተት እንዳበልኩ፣ ዘዝቐረብክወን ኣዋልድ ካባይ ከርሕቃ፣ ህይወተይ ከበላሽዋ ደልየን ኢለ እንዳስቆርቆርኩ ተዛረብክዎም። ንሳቶም ከኣ፣ በጃኻ በል ኣይትንባዕ፣ በጃኻ ኣይትንባዕ፣ ኣብ ኬፋትካ ኣቲናካ ኢሎም ተዛረቡኒ። ኣነ ዘይነባዕኩ ደኣ መን ክነብዕ? ኣዋልድ እኮ ንዓይ ፈንፊነናን ጥራይ ዘይኮና፣ ካብ ሓሳባተን እውን ኣውፂኤናን እየን። ኣብ ምንታይ ዓለም፣ ኣብ ምንታይ ኣየራት እየ ግን ዘለኹ ኣነ? ኢለ ርእሰይ እንዳሃረምኩ ወጻእኩ። እቲ ብድሕረይ ዝነበረ ሓደ ጻዕዳ ዓርከይ መዳቕስተይ ከኣ ደድሕረይ ስዒቡ መጻኒ። ንዓባ፣ ንዓባ፣ ናበይ ትኸይድ ኣለኻ? ንዓባ በጃኻ። ህይወት ኣየብቅዕን እዩ ምሽ ክትብል ጸኒሕካ? ሕጂ ግን ሓደ ነገር ክነግረካ። ኣዋልድ የለዋን ማለት ሕጂ እውን ከምቲ ንስኻ ዝበልካዮ ህይወት ኣብቂዑ ማለት ኣይኮነን። ሓንቲ ነገር ክነግረካ፣ ከምዚ ኸማይ ኩን በለኒ። ኣነ ከምዚ ኸማይ ኩን ምባሉ ኣዝዩ ገሪምኒ። እንታይ እየ ክኾን ዝጽበ ዘሎ? ንምንታይ ምኽንያት እዩ ኸ ከምዚ ኸማይ ኩን ዝብለኒ ዘሎ? ዝብል ብዙሕ ሕቶታት ዋላ እኳ ተተለዓለኒ፣ ኣብቲ ሽዑ ሰዓት ግን እንታይ ማለትካ እዩ ኢለ ሓተትክዎ። ኣዋልድ እንድሕር ኣበየናኻ ኣወዳት ትሕዝ፣ እንታይ ዶ ፍልነት ኣለዎ እዩ? ፍጥረት ናይ ኣምላኽ ኣይኮኑን ድዮም? ኢሉ ክመኽረኒ ጀመረ። ዋላ እኳ እቲ ናቱ ሓሳብ ተዘይነጸግክዎ፣ ግን ኣብ ሕብረተሰብና ኣብቲ ናትና ኣተዓባብያን ከምዚ ዝብል ሓሳብ ስለ ዘየለ ተወጠርኩ። ሓጢኣት ምዃኑ ይርድኣኒ እዩ፣ ግን እንታይ ተገበርኩ ይሕሸኒ? ከምዚ ናቱ መፍትሒ ገይረ ዶ ነተን ኣዋልድ ከቕንአን ክፍትን ኢለ ክሓስብ ጀመርኩ። እስከ ጽቡቕ ኣለኻ መስለኒ፣ ክሓስበላ ኢለ ተፋነኽዎ። ንገዛ ምስ ኣተኹ ድሕሪ ናይ 2 ሰዓታት ፍልልይ ንሱ እውን ንገዛ መጸ። ክዳውንቱ ለዋዊጡ ኸኣ ኣነ ኣዒንተይ ሰለምለም ይብለኒ ስለ ዝነበረ ቀዲመካ በል ክድቅስ እየ ኢለ ሕቖይ ሂበ ደቀስኩ። እዚ መዳቕስተይ ከኣ ብድሕረይ መጺኡ ሓቒፉ ክስዕመንን ናብ ካልእ ነገራት ክወስደንን ጀመረ። ኣነ ሰንቢደ እንታይ ኢኻ ትገብር ዘለኻ ኢለ ተዛረብክዎ። እቲ ናይ ዓንቶይ ዝበልኩኻ እኮ ኣእምሮኻ ፍሬሽ ጥራይ ግበሮ። እዚ ነገር እዚ ቀሊል እዩ። ኣወዳት ነወዳት እውን እዚ ነገር እዚ ክገብሩ ይኽእሉ እዮም ኢሉ ተዛረበኒ። ስምዒታተይ ብምንባቡ ባህ ኢሉኒ እዩ። እዚ ነገር እዚ ብምግባሩ ግን ንዓይ ሓጢኣት ምዃኑ ሕጂ እውን ይእብስ ከም ዘለኹ እንዳተረድኣኒ ምስኡ እዚ ነገር እዚ ገበርኩ። ደገይ ዋላ እኳ ደስ ተበሎ፣ ውሽጠይ ግን ቅሳነት ምሃብ ኣብዩኒ። ካብቲ እዋን እቲ ዋላ እኳ ካብኡ ክርሕቕ እንተደለኹ ክርሕቕ ግን ኣይክእልን እየ። ምኽንያቱ መዳቕስተይ እዩ። ከምዚ ኢልና ምሸት ምሸት ምግባርና ቀጸልና። ልማድ ኮይኑና እውን ኣብቲ ፓርቲ ኢልና ንኸደሉ እዋን እውን ከምኡ ክንገብርን ንኻልኦት ሰባት ከነገርምን ኢና ጀሚርና። እዚኦም ፍቑራት ኮይኖም ማለት ድዩ እንዳበሉ እቶም ሰብ ፓርቲ ኸኣ ገሊኦም ሻምፓን የምጹልና፣ ገሊኦም ከኣ ኬክ ኣምጺኦም እንኳዕ ሓጎሰኩም፣ እንኩም እዚ ንዓኹም እዩ ኢሎም ከቑርሱናን ክስእሉናን በቃ ቅኑዕ ንገብር ከም ዘለና እዮም ዝምጉሱና ዝነበሩ። ስድራይ ንዓይ ክመሃር ደኣ እምበር ህይወተይን ናይ ሕብረተሰበይ ባህሊ ለዊጠ ንኽመጽእ ኣይኮኑን ናብዚ ርሑቕ ቤት ትምህርቲ ዝሰደዱኒ። ተማሂረ ኣብ ከመይ ዝበለ ደረጃ ንኽበጽሓሎም እዩ። ብሰንኪ ጓል ግን ኣነ ርእሰይ ዘይጥዑይ ኮይኑ፣ ዘይጥዑይ ከኣ ተመሊኡ ይርከብ። እዚ ኣይኣኸለንን ኢለስ ካልእ እውን ክገብር እደሊ። ኩሉ ሳዕ ዘይተገብረ ክገብር፣ ነዋልድ መታን ክሕርቕ ኢለ እውን ብዙሕ ዘይገብሮ ነገር የለን። ምስዚ መዳቕስተይ ከኣ ህይወት ከምዚ ኢልና እንዳቐጸልና ከለና ብዙሓት ኣዋልድ መጺአን ፈቲናካ፣ መልክዕካ እኮ፣ ኣካይዳኻ እኮ፣ ቁመትካ እኮ እንዳበላ ጦቕየን ኣቢላናኒ። ኣነ ኸኣ ሎሚ ኣይፍቅረክን ጽባሕ ኣይፍቅረክን ዘይኮንኩ ኢለ ድሰደን ከም ድሌተይ ተጠቒመ ንዓኣተን ድሕርቕ ነገር ገይረ ኸኣ ሕጂ ኣይደለይክን እየ ካባይ ርሓቓ ክብለን እየ ተረኺበ። እዚ ነገር ነቲ ዓርከይ ነቶም ካልኦት ኣወዳትን ደስ ንኽብሎም ኢለ ዝገብሮ ዝነበርኩን ናተይ ሕነ ኸኣ ክፈዲ ከም ዘለኒ ኢለ ስለ ዝሓሰብኩን እየ እዚ ኩሉ ገብር ነበርኩ። ከምዚ ይገብር ከም ዘለኹን ኣብ ከምዚ ህይወት ኣትየ ከም ዘለኹን ስድራይ ብወላ ሓደ ሰብ ክፈልጡ ኣይደልን እየ። ምኽንያቱ ከምዚ ገይሮም ኣየዕበዩንን። ንዓይ ግን ኣዝዩ ክፉእ ዝኾነ ወልፊ ሒዝኒ ኮብለል እየ ዝብል ዘለኹ። ናብ ስድራይ ካብ ዘይከይድ ሕጂ እውን ንልዕሊ 2 ዓመት ገይረ ኣለኹ። ብቴሌፎን ጥራይ እንዳረኸብኩ ስራሕ እንድየ ጀሚረ ኢለ የመኽንየሎም እየ ዘለኹ። ስራሕ ምጅማረይ ዋላ እኳ ሓሶት ተዘይኮነ፣ ንዓታቶም ግን በቲ ዘየዕበዩንን ዘይረኣዩንን ይኸይድ ብምህላወይ ኣዝየ ዝጭነቕ ዘለኹ። ቅድም ግብረ ሰዶም ዝብል ብቓል ኮነ ብጽሑፍ ከንብቦ ከለኹ ኣዝዩ ዘፍርሓኒ ነይሩ። ኣብዚ ሕጂ ሰዓት ግን ኣብቲ ህይወት ተጠሊቐ ከለኹ ስለምንታይ እዩ ፍርሓት ዘይስምዓኒ ዘሎ? ክጭነቕ ጥራይ ዝገብረኒ ዘሎ ስለምንታይ እዩ? እቲ ነገር እቲ ምስቲ መዳቕስተይ ክገብር ከለኹ ኸኣ ኣዝዩ ደስ ዝብለኒ፣ ካብ ጭንቀተይ ከኣ ይዓርፍ። ህይወተይ ሙሉእ ኣብ ኣሜሪካ ዋላ ይግበር፣ ኣተዓባብያይ ግና ኣይርስዖን እየ። ስለዚ ኣሕዋተየ፣ ቀዳማይ ካባይ ክትመሃሩ ኣብ ከምዚ ሓሳብ ዘለኹም፣ ዋላ እኳ 1000 ግዜ ኣወዳት ሒዝኩም ኣይተዙሩ ኣይተደቅሱ፣ ብሓሳባትኩም ግን ኩሉ ሳዕ ከምዚ ኸማይ ትነብሩ ዘለኹም ጌጋ ምዃኑ ይነግረኩም ኣለኹ። ተወሳኺ ኸኣ ኣነ ናብዚ ግብረ ሰዶማውነት ዝኾነ ህይወት ዝኣተኹ ተገዲደ እየ። ተገዲደ በቃ። ወልፊ ኮይኑኒ ኸኣ ሕጂ ክወጽእ ኣይከኣልኩን። ልዕሊ ሽጋራን ልዕሊ መስተን ልዕሊ ሓሽሽን እዚ ነገር እዚ ንዓይ ወልፊ ኮይኑኒ ኣሎ። ብምሒር በዚ ነገር እዚ ጭንቀት ርእሰይ ካልእ ነገር ከይወሰንኩ ከለኹ፣ የሕዋተየ፣ ኣብ ቦታ ኮመንት ናትኩም ምኽርን ናትኩም ሓሳብን ግደፉለይ ኢኹም። ስለቲ ትተሓባበሩንን ስለቲ መልስኹምን ከኣ ብጣዕሚ እየ ደመስግነኩም። የቐንየለይ።